ሰላም ሰላም፣ ኣብ ኩሉ ኩርናዓት ዓለም ዘለኹም ተኸታተልቲ ፊልሚ፣ ተኸታተልቲ ስታር ኢንተርተይንመንት። ናበይ ዲኺ ክትከዲ ሓሲብኪ? ንዓይ ከተሽክዕኒ? ነጊረኪ እየ እኮ። ሬሳኺ ጥራይ እዩ ካብዚ ገዛ ክወጽእ። ክትኣቱን ክትወጽን ቅሳነት ጓለይ እንዳበለት ብኣኻ ክትሓስብ ትሓምም እያ ነይራ። ክትጉሂ ክተብዕሊ ኣይኮንኩን ዝነግረኪ ዘለኹ። ልዑብ፣ ካርታ፣ ቁማር፣ ካርታ ግን ንጻወት ኣይኮንኩን ድብል ኣለኹ። ሓዳሽ ተኸታታሊት ፊልም ኣብ ስታር ኢንተርተይንመንት ብሮቤል ኣበራ ተደሪሳ ብኣዳል ሙሉጌታ ዳይሬክት ዝተገብረት ጽብቕቲ ፊልም ሒዝናልኩም ንመጽእ ኣለና። ኣታ ፍቕሪ፣ ወይዬ። ኣነስ ምሳኻ ከለኹ እምበር እናናፈቕኩኻ። ኣነ እኮ ብጣዕሚ እየ ዝናፍቐኪ። ቴንክ ዩ ናተይ ራእሳ። ኣነስ ንፍቕሪ ይበልጸካ። እሞ ካብ ከም ልበይ ዝዓቢ መግለጺ ፍቕሪ ኣሎ ድዩ? እንታይ ኣለዎ እቲ ታይታኒክ ኮይነ ገለ ድብል ጃክ ገለ ወላ ሓንቲ ይብሉ ታሪኽ የብሉን ኣብቲ ኔክስት ኣነ ሰባ። ሎሚ ኸኣ ሓዳሽ ናይ ትግርኛ ፊልም ካርታ ትብል ተኸታታሊት ፊልም ሒዝናልኩም ንመጽእ ኣለና። ኣብ ስታር ኢንተርቴይንመንት ናትኩም ምትብባዕን ሓገዝን ኣይፈለየና። እንታይ ኮንካ ዓይንኻ ትጸቕጠለይ ኣላ? ውይ፣ ኣታ ድንዙዝ። ንዓናይ፣ ንዓናይ፣ ንዓናይ ዝዓርከይ፣ ንዓናይ ተገጢምካ። ኣነ እኳ ኣቦይ ኣይፈልጦን እየ። ጎና ጌርና፣ ሁማን ሄር ጌርና፣ ነቲ ወዲ ሊፕስቲክ፣ ቻፕስቲክ፣ ሳንራይዝ ገለ ትኽልክል ኣቢልና፣ እዚ ናይ ዶና ነገር ገለ ከም ተቐበልካዮ ዶ? እዞም ፋሚሊ ኩናማ ድዮም? ካርታ ትብል ተኸታታሊት ፊልም ኣብ ቀረባ እዋን ኣብ ስታር ኢንተርቴይንመንት ሒዝናልኩም ክንቀርብ ኢና። ኣተባብዑና፣ ብኣኹም ኢና ንለምዕ እሞ። እዚኣ ኣይተቐስነንን እያ ኢሉ ኣብ ማእከል ገዛ ቀቲልዋ ተሰዊሩ። ናይ ግድን ነዚ ሰብ እዚ ክረኽቦ እየ። ጭብጥታት ኣኪበ ድማ ኣብ ሕጊ ክቕርቦ እየ። ንዖም ንምርካብ ዘይፈሓርክዎ ነገር የለን። ተረዲእካ ኣለኹ ይትበለኒ። በዚ ጉዳይ እኮ ደጋጊመ ነጊረካ እየ። ወላ ሓደ ሰብ ዘይብልኪ ኣብ ጎደና ሰብ ስኢንኪ ዓወንወን ክትብሊ። ኣነ ዝገበርካለይ ጽቡቕ ነገር ኣይረሳዕክዎን። ኣነ ነዚ ሰብ እዚ ተደይኮንኩስ ኣደይ ኣይወለደትን። ብዛዕባ ኣደይ ወላ ሓንቲ ነገር ክፈልጥ ኣይደልን። እዚ ወዲ ርግምቲ ጫፍሽ ኣይነካሽ ምሽ? ምፍላጠይ እኮ ኣይተርፍን እዩ። ግን ይህን ያህል ምንድን ነው ሚስጥሩ? ከምኡ እውን ኣፍቀርቲ ስነ ጥበብ ካርታ ዘርእስታ ተኸታታሊት ፊልም ኣብ ስታር ኢንተርቴይንመንት ኣብ ዝሓጸረ ግዜ ሒዝናልኩም ንመጽእ ኣለና። ኩሳተይ፣ ከምዚኦም ሰባት ሓደገኛታት እዮም። ፊታቸው ፍሽህ እንዳለ ውሽጣቸው ግን ክፉና ቁስል ናቸው። ሃይ! ግረተና! ግደፈና ሮቤል። ሕሙማት። ይፍለጠክ ዶ ዓድና ክለን ደናማ ሰቢረን ክቐነ ኺደን። ተኸታታሊት ፊልም ካርታ ሒዝና ናባኹም መጺና ኣለና። ከምቲ ልሙድ ካባኹም ንደልዮ ምትብባዕ ኣይፈለየና። ፊልም ካርታ ዝተፈላለዩ ተዋሳእቲ፣ ዝተፈላለዩ ዓይነት ሕብርታት ዘለዎም ተዋሳእቲ ሒዛ መጺኣ ኣላ። ሰላም ሰላም ኩላትኩም ተኸታተልትና፣ ኣብ ስታር ኢንተርቴይንመንት ካርታ ትብል ተኸታታሊት ፊልም ሒዝናልኩም ንመጽእ ኣለና። ብዙሓት ተዋሰእቲ ዘሳተፈት እያ። ምትብባዕኩም ኣይፈለየና። ቻው። ሟ።